ጓል ኣነስተይቲ ብፍቕሪ እትትሕዘሉ ኣክሽን። እዚ ማለት ንሓንቲ ጓል ኣነስተይቲ ብዓይኒ ፍቕሪ ምስ እትጥምታ ንዓኣ ብፍቕሪ ንምምሳጥ ክትገብሮ ዘለካ ኣክሽን ማለት እዩ። ኣክሽን እቲ ዝበለጸ ኣብ መንጎ ደቂ ኣንስትዮን ደቂ ተባዕትዮን ፍቕሪ ናይ ምምስራት ተኽእሎ ዘለዎ እዩ። እምበኣርከስ ክቡራት ተኸታተልቲ፣ ንሎሚ ኣርባዕተ ቀንዲ ኣክሽናት ንጓል ኣነስተይቲ ኣብ ፍቕሪ ክትወድቕ ዝገብሩ ኣክሽናት ክዝርዝረልኩም። ቅድሚያ ግን እዚ መደብ ዘቕርበልኩም ኣነ ጸጋይ ይበሃል። ኣብዚ ቻነል ንዝለቆም ቪድዮታት ንምክትታል ሳብስክራይብ ምግባር ኣይትረስዑ። ካብኡ ምስዛ ቪድዮ ዘለኩም ሓሳብ ኮመንት፣ ላይክ፣ ሸር ምባል ኣይትረስዑ። እሺ፣ ጓል ኣንስተይቲ ብፍቕሪ እነትሕዘሉ ኣክሽን ክንጠቅስ ከለና እቲ ቀዳማይ ናይ መጀመርያ እንታይ እዩ? ፍሽኽታ እዩ። ደቂ ኣንስትዮ ፍሽኽ ዝብል ወዲ ብጣዕሚ እየን ዝፈትዋ። ኩሉ ግዜ ኣብ እንስሕቐሉ ዝግብኦ ንስሕቕ። ገጽካ ፍትሕ ዝበለ እንተኾይኑ እታ ጓል ኣንስተይቲ ክትቀርበካን ክተዋግዓካን ካብ ዝገብርዋ ነገራት እቲ ሓደ እዩ። ብኻልኣይ ደረጃ ክስራዕ ድማኒ ናይ ዓይኒ ምጥማት እዩ። ጓል ኣንስተይቲ ክትጥምታ ከለኻ ኣብኣ ዘለካ ኣትኩረትን ድልየትን ንኽትርዳእ ይገብራ። በዚ ድማ ንሳ ብዓይኒ ፍቕሪ ንኽትጥምተካን ዶፓሚን ዝበሃል ሆርሞን ንኽተመንጩን ይገብራ። ክትጥምታ ከለኻ ክትገብሮ ዘለካ ጥንቃቐታት ግን ኣለዉ። ኣትኲርካ ነዊሕ እዋን ዘይምጥማት፣ እንዳሰረቕካ እትሪኦ ዓይነት ኣረኣእያ ዘይምጥማት። ሳልሳይን ወሳኒ ነገር ድማ ምንካእ እዩ። ነታ ጓል ኣንስተይቲ ምንካእ። ጓል ኣንስተይቲ ክትነኽኣ ከለኻ ብኣኣ ምምሳጥካን ኣብኣ ዘለካ ድልየትን የመላኽታ። ዝያዳ እውን ምስ ሰውነትካ ንኽትላመድ ይገብራ። ኣብ እንዕለሉ ብእንገብሮ ቀለልቲ ምንኽኻኣት፣ ንኣብነት እናጓዕኻ ካልእ ዘስሕቐካ ወይ ዝምስጠካ ነገር እንትህሉ፣ ኦው ኢልካ ጠፍ ምባል ዝዓይነት ወይ ምሓዝ ማለት እዩ። ኣብዚ ጥንቃቐ ክንገብሮ ዘለና ነገር ግን እቲ ምንኽኻእ ተደጋጋሚ ወይ እውን ንዓኣ ጸቕጢ ዝፈጥረላ ዓይነት ምንኽኻእ ክኸውን የብሉን። እቲ ምንኽኻእ ምቾት ዝፈጥረላ ልስሉስ ዝኾነ ኣተሓሕዛ ክኸውን ይግባእ። በዚ ኣቢልና ድማ ነታ ጓል ኣንስተይቲ ምሳና ንኽትላመድን ብቐሊሉ ፍቕሪ ንኽሕዛን ክንገብር ንኽእል። በዚ ኣቢልና ድማኒ ብምንኽኻእ ኣቢልና ብቐሊሉ ነታ ጓል ኣንስተይቲ ምሳና ንኽትላመድን ጸኒሕና ንንገብሮ ናይ ምስዕዓም ይኹን ናይ ምሕቋፍ ይኹን ብቐሊሉ ምስ ሰውነትና ንኽትላመድ ዝገብራ ዓይነት ኣክሽን እዩ። እቲ ራብዓይ ናይ መጨረሻን ኢለ ዝሓዝክዎ ነገር ድማ እንታይ እዩ? ህያብ ምሃብ እዩ። ንጓል ኣንስተይቲ ህያብ ምሃብ ዘለዎ ጥቕሚ ለጋስ ምዃንካ ነታ ጓል ኣንስተይቲ የረድኣ። በታ ጓል ኣንስተይቲ ነጥቢ ድማ የውህበካ። ህያብ ክትህባ ከለኻ ድማ ህያባትካ ብጣዕሚ ክቡራት ክኾኑ የብሎምን። ማለት ንእስ ዝበለ ብቐሊሉ ክርከብ ዝኽእል ግን ከዓ ፍሉይ ማለት ድማ ካልኦት ኣወዳት ክህብዋ ዘይኽእሉ ንዓኻ ብፍሉይ ትዝክረሉ ክኸውን ይግባእ። ህያባትካ ክቡራት ምስ ዝኾኑ ግና ንዓኻ ዘይኮነት ብዛዕባ ናይቲ ህያብ ዋጋ ኣኽብሮት ነቲ ህያብ ዘለዋ ኣድናቖት ጥራሕ ንኽትሓስብ ይገብራ። ናይ ሎሚ መደብና ንሓንቲ ጓል ኣንስተይቲ እንተፍቂርካያ ንዓኣ ብፍቕሪ ንኽተትሕዛ ክትገብሮም ዘለካ ኣርባዕተ ኣክሽናት ብዝብል ነይሩ። ካሊእ መዓልቲ ብኻሊእ ኣርእስቲ ክሳብ ንራኸብ ቻው። ንቻነለይ እውን ሳብስክራይብ ምግባር ኣይትረስዑ።